ሕጂ ንሕና ብደረጃ ናትና ንደቅና ክነኽብሮም ክንምህሮም እንድሕር ደኣ ደሊና እንታይ ኢና ክንገብር ዘለና? እቲ ንእሽተይ ነቲ ምዕባዩ ዘሎ ከኽብሮ ኣለዎ። ኣነ ዝዝክሮ ስብሓንላህ፣ ኣልዋልዳ ረቢ ይሕፈዛ፣ ንሓዋ ኣያይ ትብሎ ክሳብ ዝመውት፣ ረቢ ርሓመሉ፣ ቅድሚ ክንደይ ዓመት ኣይገብርን ካብ ዝመውት 6 ወርሒ። ሕጂ ነቲ ዓቢ ሓዋ ሲ ኣያይ ኢላ ትጽውዖ። ክመጽእ እንከሎ ኣከባብራ። ሕጂ ነቶም ደቅና ድማ ነቲ ዝዓበየ ካብኡ ዕብይ ድበለ ኣብ ኮፍ ድብሎ ቦታ ከኽብሮ ኣለዎ፣ ኣብ ኣጸዋውዓ ከኽብሮ ኣለዎ። እዚ እንታይ ይዘርእ ኣሎ ማለት እዩ? እቲ ዓቢ ሲ ጽባሕ ንግሆ ዓቢ ደረጃ ክህልዎ ከም ዘለዎ፣ ድሕር ደኣ ፈሪዱ ክስማዕ ምዃኑ፣ እንተ ደኣ ፈሪዱ ዲል ከም ዘለዎ፣ ኣብቲ ሕብረተሰብ ክህሉ ከም ዘለዎ ንዘርእ ኣለና ማለት እዩ። ላኪን ድሕር ደኣ ዳተዘንጠለ ድዓቢ እንድሕር ደኣ ኮይኑ፣ እቲ ዓቢ ቦትኡ እንድሕር ደኣ ደይሕልው ኮይኑ፣ ጽባሕ ንግሆ እቲ ነቲጃ እዚ ዘለናዮ ይኸውን ማለት እዩ። ነስኣል ላህ ልዓፍወ ወልዓፍያ።